በስመ አብ ወወልድ ወመንፈስ ቅዱስ አሐዱ አምላክ አለሸመንተ ሰነ በዛዕለት እዚአነ ለናይ አዴና ቅድስት ድንግል ማርያም ወላዲተ አምላክ መዘከርታ ቅዳሴ ቤተ ክርስቲያና እዩ። ንሳ ፍልጥ ኣብቲ መሕፀቢ ፈልፋሊ ማይ ብሩኽ ንጎይታና ኣብ ምድሪ ግብፂ ምሳዲኡ ኣብ ምምላሱ ዘወሓዘ ማይ እያ። ንጻድቕ ዮሴፍ መልአክ እግዚኣብሔር ብሕልሚ ምስ ተራእዮ ከምዚ እናበለ ነገሮ፣ ተንስእ ንህፃንን ነዲዩ ንሒዝካ ናብ ምድረ ግብፂ ኪድ በሎ። ሽዑ ዮሴፍ ተንስኡ ንህፃንን ነዲዩ ንሒዙን ሰሎሜ ከዓ ንሳ ንእግዝእትነ ማርያም ጓል ሓትናኣ ኣምስኦም ኣብ ምድሪ ግብፂ በጽሑ። ኣብ ዓድታት ግብፂ ኮለል እናበሉ 3 ዓመትን 6 ወርሕን ተቐመጡ። ካብኡ ድማ ደጊሙ መልአክ እግዚኣብሔር ንዮሴፍ ተራእዮ ናብ ምድሪ እስራኤል ክምለስካ ኣዘዞ። እቲ ነዚ ህፃን ክቐትሎ ዝደሊ ዝነበረ ስለ ዝሞተ ምስ ተመልሱ ሃገር መዓልቃ በጽሑ። ካብኡ ከዓ ሃገር መጠርያ ቀጺሎም ከዓ ቦታ ምሕጻብ ጎይታና ኣብዛ ቦታ እዚኣ ምሳዲኡ ከሎ ማይ ፈልፈለ ማይ ዘፈልፈለላ እያ። እታ ዘውፃኣ ማይ ከዓ ክሳብ እዛ ዕለት እዚኣ ትነብራላ። ኣብ ኩሉ ዓድታት ካብ ኩሉ ወገናት ብዙሓት ሰባት ናብኡ ይመፁ ናብ እግዝእትነ ማርያም ቅድስት ድንግል ማርያም ወላዲተ ኣምላኽ የማልዱ። ካብኣ ኣብታ ቤተ ክርስቲያና ኣብቲ ብሩኽ ፈልፋሊ ማይ ከዓ ይባረኹ። እግዚአብሔር በጸሎት ድንግል ማርያም ወላዲቱ ይምሐረና። ንዑ ከዓ ምስ አቡን ሕያው መንፈስ ቅዱስን ዘለዓለም ዓለም ምስጋና ይኹኖ አሜን። በዛዕለት እዚኣ 1,002 ሰባ ሰማዕትነት ተቐበሉ። ከምኡውን መዘከርታ አባ አትሮኮን እያ። በረኸቶም ምሳና ይኹን ዘለዓለም ዓለም አሜን። በዛዕለት እዚኣ መዘከርታ ቅድስቲ ትትመዳና ውሉዳን መዘከርታ አርማኖስን አድዩን እያ። እግዚአብሔር ጸሎተን ይምሐረና ዘለዓለም ዓለም አሜን።